ሞት ኣብ ሕልመይ። ልብወለድ ዛንታ። ጸሓፍን ተራኽን ያዕቆብ ዳዊት። ድሕሪ እዚ ዝነበረ ናይዞም ክልተ ፍቑራት ዓለም ካልእ ፍጻሜታት ክስንድ ጀመረ። ሜሮን ሞባይሉ ኣብ ጥቕኡ ኮይና ብዝተፈላለዩ ሰባት ክትድወል እንከላ ፍጹም ከቲትዋ። ኣብታ ግዜ እቲኣ ንሱ ናይታ ንኹሉ ነገራት ክድምስሶ ምኽንያት ዝኾነት ክብርቲ በዓልቲ ቤቱ ፌሩዝ ምዃኑ እዩ ደምዲሙ። ኮይኑ እውን ንሓንጎሉ ዝነበሮ ከቢድ ጽዕነት ክሕድ ኣቢሉ ትቐጽል ኣይትቐጽል ዘይፈልጣ ግዛዊት ዓለም ክልቲኦም ሓንበሰላ። ሜላት ገዛ እትው ኢላ ቦርሳ ኣቐሚጣ ተኺላ ናብ ክሽነ ኣተወት። ሓንሳብ ዝውር ዝውር ኢላ ፍሪጅ ከፊታ ሓንቲ ኣይስክሬም ኣውጺኣ ሒዛታ ናብ ሳሎን ከደት። ኣብ ሳሎን ኮፍ ኢላ ካብቲ ሒዛቶ ዝመጸት ኣይስክሬም ከይጠዓመት ኣብ ፊታ ዝነበረ ዱባይ ከይዳ ከላ ሒዛታ ዝተመልሰት ጽብቕቲ ቅብኣ ዓይና ተኺላ ክትጥምታ ጀመረት። ኣብቲ ስእሊ ኣዒንታ እምበር ርእሳ ኣይነበረን። ርእሳ ናብቲ ነታ ስእሊ ኣምጺኣ ጊፍት ክትህቦ ዝሓሰበት እሞ ንሱ ግን ከም ዘይደልያ ነጊሩ ልባ ኣሲሩ ባዶ ዘትረፋ ሜሮን ኣፍቃሪኣ ነበር ዝነበራ ዝኽርታት እያ ልኢኻቶ ነይራ። ምስ ሜሮን ብኢንተርኔት ጀሚሮም ነዊሕ ግዜ እዮም ዝፋለጡ። ናብ ካምፓላ ክመጽእ ምስ ወሰነ እውን ቀዳመይቲ ኣማኻሪቱ ንሳ እያ ነይራ። ኣብ መጀመርታ ዝመጸሉ ንካምፓላ ክላለያ ዝሓገዘቶ ሰብ እውን ሜላት እያ ነይራ። ሜላት ንካምፓላ ዝዓበየትሉ ዝተማሃረትሉን 15 ዓመት ዝተቐመጠትሉን ዓዲ ስለ ዝኾነ ጽቡቕ ገይራ እያ ትፈልጦ። ናይ ስድራኣ ጸጋ እውን ስለ ዝነበራ ኣብ ናይ ስድራኣ ትካል ከም ማርኬቲንግ ማናጀር ኮይና ስለ ትሰርሕ ብዙሓት ላይናት እዩ ዘለዋ። ንሜሮን ድማ ከይበቐቐት ክጠቕምዎ ይኽእሉ እዮም ዝበለቶም ሰባት ኣላልያቶ እያ። ሜሮን ነዊሕ ዓመት ኣብ ካምፓላ ከም ዝተቐመጠ ብሓንሳብ ነቲ ዓዲ ተቖጻጺርዎ እዩ። ብዙሕ ስራሓት እውን ክሰርሕ ጀሚሩ። በዚ ዝተሓጎሰት ተስፋ ዝረኸበት ሜላት ድማ ገንዘብ ኣለቂሓ በርቲዑ ክሰርሕ ክተተባብዖ ጀመረት። ሜሮን ኣብ መጀመርታ ንኹሉ ትገብረሉ ዝነበረት ሓገዝ ገሊጹ ኣመስጊኑ ኣይጸግባን ነይሩ። ምሕዝነት ዝነበረ ርክቦም ናብ ፍቕሪ ምስ ማዕበለ ኩሉ ግዜ ሕጉስ ክኸውን ይፍትን። ብዙሕ ግዜ እውን በቲ ትቐርበሉ ዝነበረት ነገራት፣ በቲ ትህቦ ዝነበረት ዓበይቲ ናይ ሞራልን ንዋትን ሓገዝ ደስ ኢልዎ ምስኣ ግዜ የሕልፍ ነይሩ። ናብ ፍቕሪ ምስ ኣተዉ ግን ኩሉ እናኾነትሉ ኣብ ሓንቲ ነገር ግን ክትጎድሎ ጀሚራ። ንሳ ሓቀኛ ናይ ስምዒት ፍቕሪ ክትስምዖ ኣይትገብሮን። ስለምንታይ ኣነ ከምቲ ንሳ ተፍቅረኒ ዘላ ዘየፍቅራ? ስለምንታይ ኸ ኣነ ነቲ ንሳ ትልግሰለይ ዘላ ክብርን ሓልዮትን ተፍቅረኒ ዘላ ፍቕሪ ክመልሰላ ዘይክእል ዘለኹ ኢሉ ንነብሱ ከዋጥር እንከሎ ሓንቲ መልሲ እያ ትህቦ ነይራ። ንስኻ ትሕቲ ሜላት ኢኻ። ንሜላት ፈጺምካ ኣይትበቕዓን ኢኻ፣ ኣይትኽእላን ኢኻ። ብፍልጠት፣ ብገንዘብ፣ ብተመክሮ ጽቡቕ ጌራ ትዓብየካን ትመልከካን። ንስኻ ብዕድመ ጥራይ ኢኻ ካብ ሜላት ትዓቢ። ወረ ንሳ ካባኻ ትልብም ዝብል ንጹር መልሲ እዩ ካብ ነብሱ ዝረክብ። እዚ ድማ ንዕኡ ዓቢ ስክፍታ ፈጢሩሉ እዩ። ምስቲ ውሽጡ ዝብሎ እውን ንሱ ተሰማሚዑ እዩ። ምስ ሜላት ክራኸብ ከሎ ዓምኡ ወይ ድማ ኣስራሒቱ እያ ትመስሎ እምበር ከም ናይ ኣፍቃሪቱ ስምዒት ኣይትህቦን ዝነበረት። ግዜ እንዳነውሐ ምስ ከደ ሜላት ብስራሕ ዱባይ ጌሻ ከላ በይኑ ግዜ ስለ ዝረኸበ ነቲ ኣነ ምሳኺ ኣይከይድን እየ ዝብላ ክውስኖ ግዜ ረኺቡ ወሲኑ እውን ጸኒሕዋ። ኣነ ግዜኺ ክበልዓልኪ ኣይደልን እየ። ንስኺ ኣዚኺ ምርጽቲ ሰብ ኢኺ። ኣነ ግን ንዓኺ ዝኸውን ሰብ ኣይኮንኩን ኢሉ ምስ ነገራ ሜላት ኣዝያ ተጎዲኣ። ካብኡ ክትርሕቕ እውን ብዙሕ ዋጋ ከፊላ። ዝኸፈለቶ ዋጋ ንሱ ኣይርድኦን እዩ። ንሳ እቲ ኩሉ መሪር ግዜ በይና እያ ኣሕሊፋቶ። ኣይደልየክን እየ ትብል ቃሉ ሰሚዓ ጠቕሊላ ካብኡ ርሒቓ እያ። ኩሉ ሽግራ ተቓሊሳቶ። ሜላት ሓያል ጓል ስለ ዝኾነት ግን ካብ ዝኣተወቶ ጉድጓድ ክትወጽእ እውን ኣይተጸገመትን። ሜላት ካብታ መዓልቲ ብቴሌፎን እንተዘይኮይኑ ኣብ ሓንቲ ጸባብ ከተማ እንዳነበሩ ፍጹም ብኣካል ተራኺቦም ኣይፈልጡን። ኣብዛ መዓልቲ ግን ኣጋጣሚታት ዝፈጠሮ ናይዞም ክልተ ፍቑራት ምርኻብ እውን ኣጋጢሙ። ሜላት ድማ ነዚ ኩሉ ደርብያ ብስንባደ ካብቲ ሆስፒታል ወጺኣ ንደገ ዝተጓዕዘት። የዕንታ ካብታ ንሜሮን ኢላ ዘምጸታ ኣብቲ መንደቕ ዝነበረት ስእሊ ኣልያ ጌራቶ ዝጸንሐት ሓጺር ድረስ ኣውጺኣ ናብ ሻወር ከይዳ ሙሉእ ነብሳ ናብቲ ብሻምፖ ሃገግ ዝበለ ዓፍራ ጠሓለት። ዓፍራ ኣብ ነብሳ እንከሎ መሊሳ ብድድ ኢላ ተሲኣ ነታ ካብ ፍሪጅ ኣውጺኣ እሞ ዘይጠዓመታ ኣይስክሬም ሒዛ ተመልሰት። እዚ ኩሉ ማይ ኣብ መሬት ናይ ገዝኣ ጥብጥብ እናበለ ኣይገደሳን። ንሳ ሸተት ከይትብል ተጠንቂቓ ጥራይ እያ ትስጉም ነይራ። ሜላት ፈታዊት ጽቡቕ እያ። ዝነበረታ ባዝሩም ኣዝያ ምዕርግቲ እያ። እቲ ገዛ ኣቦኣ ከም ጊፍት ምስ ሃባ ዓብዪ ባጀት ሰሊዓ እያ ከምቲ ናይ ሕልማ ባዝሩም ጌራ ሰሪሓቶ። ናታ ባዝሩም 65 ኢንች ቲቪ ኣለዎ። ብኽቡር ዝገዝአቶ ስፒከር እውን ኣለዎ። ብዙሕ ላይትን ሲስተም እውን ጌራትሉ እያ። ኩሉ ንብረት ብሓንቲ ሪሞት እዩ ዝእዘዝ። እታ ሪሞት ድማ ኣብ ጥቓ ነይራ። ነቲ ሪሞት ኩሉ በብሓደ እናልዓለት ድማ ደስ ዝበላ ናይ በረድ ናይ ድሮን ስእልታት ኣብ ቲቪ ከፊታ። ጥዑምን ህዱእን ሙዚቃ ኣብ ስፒከር ወሊዓ። ፍርቁ ቀይሕ ፍርቁ ድማ ሰማያዊ ሕብሪ ናይ ላይት ቃንያ የዕንታ ስም ኣቢላ በቲ ነዊሕ መልሓሳ ጌራ ነቲ ኣይስክሬም እናለሓሰት ነቲ ዝተረበሸ ርእሳ ክተረጋግእ ጀመረት። ንሜላት ምርባሽ ማለት ብዙሕ ትርጉሙ። ክትጭነቕ ኮነ ክትርበሽ ኣይትደልን እያ። እዚ ኩሉ እናገበረት እቲ ንሳ ኣብ ነብሳ ክጥምጠም ኣብታ ዝነበረታ ቦታ ክህሉ ኢላ ትሓልሞን ትብህጎን ዝነበረት ሜሮን ምስ ካልእ ፈጺማ ንሕልሙ ዘይትርዳእ ናይ ፍቕሪ ስምዒት ጥራይ ከም ዝስምዖ ዝገበረት ጓል ኣብ ሓንቲ ዓራት ጠንቀላዕላዕ ይብል ነይሩ። በቲ ካልእ ድማ እቲ ብፍቕራ ጽልል ኢሉ ከም ጊላ ዝእዘዛ ዝነበረ ዘይተፍቅሮ ግን ድማ ንግዚኡ ከም መረስዒ ክኾና ዝሓዘቶ ኣዝዩ መሳጢ ጠባይ ዘለዎ ለባምን ትሑትን ሳይሞን ኣብ ከቢድ ሻቕሎት ኣትዩ ከይተሓለለ ኣብ መኪንኡ ኮይኑ ደጋጊሙ ይድውለላ ኣሎ። ሞባይል ናይ ሜላት ድማ ኣብ ቦርስኣ ኮይና ዝረድእ ዘይብላ በይና ተእውላ። ሜሮን ብእዋኑ ሰበይቱ ሓቒፉ ስለ ዝደቀሰ ቀልጢፉ ተበራቢሩ ሰዓት 4 ወጋሕታ ዓይኑ ነቒሑ ካብ መደቀሲ ንፌሩዝ ከየተስአ ቀስ ኢሉ ተሲኡ ኣብታ ክልተ ሰባት ጥራይ ትሕዝ ሳሎን ኮፍ በለ። ድሮ ዝነበረ ቃንዝኡ ዳርጋ ተኣልዩሉ እዩ። ሓንቲ እግሩ ኣብ ጣውላ ተደጊፋ፣ እታ ሓንቲ እግሩ ድማ ምሉእ ብምሉእ ኣብ ሳሎን ተዓጺፋ ነይራ። ከምቲ ኩሉ ግዜ ዝገብሮ ዝነበረ የማነይቲ ኢዱ መመልከቲት ኣጻብዕቱን ዓባይ ዓባይቱን ክልቲአን ፈልዩ ቀስ ገይሩ ንግንባሩ ይደርሶ። ቀጻሊ ከምኡ እዩ ዝገብር። ኣብ ግንባሩ ዝኾነ ዝስምዖ ነገር ስለ ዘለዎ እዩ። እቲ ስምዒት ሓውሲ ቃንዛ እዩ። ሕማም ርእሲ ከይከውን ብዙሕ ግዜ ሓሲቡ። ንሱ ዝመስሎ ግን ሕማም ርእሲ ኣብ ማእከል ርእሱ ጥራይ ዝሕምሞ። እዚ ግን ናይ ግንባሩ ቃንዛ ስለ ዝኾነ ምናልባት ናይቲ ዝሓስቦን ዝጭነቖን ዝነበረ እዩ ዝኸውን ኢሉ ሸለል እዩ ዝብሎ። ሞባይሉ ካብ ድሮ ምሸት ኣይሓዛን ሓዲሩ። ኣብ ጎኑ ኣብ ሳሎን ምስ ረኣያ ግን ኣልዒሉ ከፈታ። ክኸፍታ እንከሎ ዝኾነ ኤነርጂ ስለ ዘይነበሮ ናብ ዋትስኣፕ ኣትዩ ነቲ ኣብኡ ዝጸሓፍ ተሰዲዱ ዝነበረ መልእኽቲ ከፊቱ ከንብብ ኣይደለየን። በቃ ርእይ ኣቢሉ ልዕሊ 20 ዝኸውን መልእኽትታት ተዓዚቡ ከይከፈተ ሞባይሉ ዓጽዩ ኣብ ጎኑ ደርበያ። ኣብዛ ግዜ እዚኣ ተረርቲ ሕቶታት ናብ ሓንጎሉ መጺአንኦ። እታ ሓንቲ እንታይ እየ ዝኸውን ዘለኹ ትብል ሕቶ እያ። ድሕሪ እዛ ሕቶ ድማ ስለምንታይ ከምዚ ኮይነ ዝብል ካልእ ኣደራዕ ሕቶ ዱብ ኢልዎ። ነዘን ክልተ ሕቶታት ፈጺሙ ክምልሰን ኮነ ክሓስበለን ኣይደለየን። ጽቡቕ ሓዲሩ ጽቡቕ ድማ ክውዕል ካልእ ሓሳባት ኣብ ርእሱ ከሰላስል ደለየ። እቲ ሓሳብ ድማ ንሓንጎሉ ከዛኒ ዝኽእል ሓሳብ ክኾነሉ ደልዩ። እታ ሓንቲ ክተዘናግዖ ትኽእል ሓሳብ ብዛዕባ ፍቕራዊ ህይወቱ ክዝክርን ክሓስብን እያ። ኣብ ሓሳቡ ሜላት ህሩግ ኢላቶ። ምስ ሜላት ዘሕለፎ ግዜ ብዘይካ እቲ ድሕሪ ምባኣሶም ዝነበረ ሕማቕ ታሪኽ ብሓንሳብ ኣብ ዝነበሩሉ ብዙሕ ጽቡቕ ዝኽሪ እዩ ዘለዎ። ንኹሉ ዝኸዶ ዝነበረ መንገዲ ዓሸራ ናይ ሜላት ተነቢርዎ እዩ። ዋላ እኮ ንሕልሙ ተረዲኣ ኩሉ ዓይነት ሓገዝ ትገብረሉ ዝነበረት ጓል ትኹን እምበር፣ በቲ ንሳ ዝኸደቶ ደገፍ ኮይናቶ ዝነበረት መንገዲ ከይዱ ብዘይምዕዋቱ፣ ኣደዳ ዕዳን ውርደትን ክሳራን ኮይኑ ምትራፉ ንጽቡቓ ክኽሕድ ብዙሕ ግዜ ፈቲኑ እዩ። ሜላት ግን ጽሪት እያ። ንሱ ዝወደቐ ብናቱ ሕመቕ ጥራይ እዩ። እዚ እቲ ፊት ንፊት ዝፋጠጦን ዝፋለሞን ሓቂ ክኸውን ከሎ፣ ንሱ ግን ሓደ ሓደ ግዜ ንሓቂ ክሒዱ ኣብ ናይ በይኑ ፋንታዝያ ኣትዩ ንስብእነቱ ክምስክር ኣብ ዝፈተነሉ፣ ብሰንከይ እኮ ኣብዚ ወዲቐ ዘለኹ ኢሉ ንዓኣ ዝኸዘበሉ ግዜ ነይሩ እዩ። ሜሮን ደጊሙ ሞባይሉ ኣልዒሉ ናብ ዋትስኣፕ ቦታ ከይከደ ትኽ ኢሉ ናብ ኢንስታግራም ኣትዩ ነታ ብሎክ ገይርዋ ዝነበረ ሜላት ደልዩ ክረኽባ ተቓለሰ። ንሳ እውን ብሎክ ስለ ዝበለቶ ክረኽባ ኣይከኣለን። ብኻልእ ኣካውንት ገይሩ ክረኽባ ግን ይኽእል እዩ። ናይ ስራሕ ኣካውንት ስለ ዘለዎ በቲ ኣካውንት ኣትዩ ስማ ጽሒፉ ምስ ደለያ ኣብ ቅድሚት ንሳን ሳይሞንን ህሩግ በልዎ። ኣብ ቅድሚት ድማ የፍቅረካየ ሳይሞነይ ዓለመይ ዝብል ጽሑፍ ኣቐሚጣ ነቲ መናብርታ ክኸውን ዝመረጸቶ ደጋጊማ ፖስት ዝበለቶ ሳይሞን ጽሒፋትሉ ረኣየ። ውሽጡ ቅንኢ ሓሚስዎ። ከምኡ ተሰሚዕዎ ንታሕቲ ገጹ ክወርድ ምስ ጀመረ እቲ ኩሉ ንሳ ትኸዶ ቦታታት፣ ትሰርሖ ስራሓት፣ ትረኽቦም ሰባት እናረኣየ ስቕ ኢሉ ተዓስረ። ምናልባት ደኾን ገለ ካብቲ ምሳይ ኮይና ፖስት ዝበለቶ ስእሊ ይህሉ ይኸውን ዝብል ተስፋ ስለ ዝነበሮ እዩ ብናህሪ ንታሕቲ ገጹ ዝንቆት ነይሩ። ወይከ ምስ ሜሮን ዝነበራ ስእሊ ቀደም ደምሲሳቶ እያ። እቲ ዝተፈላለዩሉ ዓመት ሓሊፉ ናብቲ ዝተፈላለዩሉ ዓመተ ምህረት እውን በጺሑ። ሜላት ግን ንኹሉ ስእሉ ኣልያ ብኻልእ ሰብ ተኪኣቶ ነይራ። ባክ ኢሉ ንድሕሪት ምስ ተመልሰ ነቲ ከየስተማቐሮ ዝሓለፈ ብላዕሊ ዝነበረ ናታ ዘይፈልጦ ስእልታት ክርኢ ጀመረ። ኣብ መሐንበሲ ቦታ ኮይና ዝተሳእለቶ ስእሊ እውን ጸንሖ። እቲ ስእሊ ብድፍረት ዝተወስደ ስእሊ እዩ። ንኹሉ ኣካላታ ዘይሽፍን መሐንበሲ ገይራ ብድፍረት ፖስት ዝበለቶ ስእሊ ርእዩ ኩሉ ነገር ቅይርይር ከም ዝበለ ተረድአ። እታ ንሱ ዝፈልጣ ሜላት ይትረፍ ዶ ከምቲ ጌራቶ ዝነበረት ክዳን ጌራ ፖስት ክትብል ካልኦት ጌረንኦ ክትርእየን ከላ እውን ሕፍረት እዩ ዝመስላ ዝነበረ። እሞ እንታይ ደኣ ተረኽበ? ኣብ 2 ዓመት ክንድዚ ለውጢ በለ። እቲ ለውጢ ኣብ ኩሉ እዩ ነይሩ። እቲ ንሱ ዝፈልጦ ሕውስውስ ዝበለ ቅርጺ ናይ ሜላት እውን ተሰሪዑ። መቐመጫ በይኑ ቦትኡ ኣንጊሱ፣ ኣጥባታ ክልተ ግቡእ ቦትኡ ሒዙ፣ ነብሳ ዋላ ሓንቲ እውን ይኹን ሕንጣጥ ዘይብሉ ኣዝያ ጽሪት ማይ ዝመስል ነብሲ ሒዛ ረኣያ። ንሳ ድያ ኣይኮነትን ክፈልጥ ስሕብ ኣቢሉ ረኣያ። በቃ ንሳ እያ። ኣብ ከምዚ ጥዑም ምስትምቓር እንከሎ ናይ ሞባይሉ ብራይትነስ ዓይኑ ደጊሕዎ ብተምሳጥ ኣብ ምርኣይን ኣብ ሓሳብን እንከሎ በዓልቲ ቤቱ ፌሩዝ ተሲኡ ከም ዘሎ ምስ ረኣየት ቀስ ኢላ ተሲኣ ከይዳ ብድሕሪኡ ኮይና ነቲ ዝርእዮ ዝነበረ ስእሊ ክትጥምቶ ጸንሐት። ኣብ ድሕሪኡ ሰብ ከም ዘሎ ኣይረኣየን። ክብድብድ ኢልዎ ግልጽ ምስ በለ ግን ብስክሪን ደምዚዙ ዝጸንሐ የዕንቱ ዋላ ሓንቲ ክዳን ዘይብላ ነዋሕ ጓል ብድሕሪኡ ከም ዘላ ተረድአ። ሰንቢዱ ብድድ በለ። ምስ ፌሩዝ በቲ ናይ ሞባይሉ ስክሪን ላይት ፊት ንፊት ተራኸበ። ንሳ ድያ ኣይኮነትን ከረጋግጽ ድማ ናብ መደቀሲ ፍርናሽ ጠመተ። ንሳ እያ። ንሳ ንዝረኺባን ከቢድ ውግእ ኣብቲ ገዛ የንጸላሉ ነይሩ። ሞባይሉ ኣጸልሚትዋ። ፌሩዝ መጺኣ ኣብ ጎኑ ኮፍ ኢላ። ሜሮን ተሲኡ ክኸይድ ፈቲኑ። ብኢዱ ከረው ኣቢላ ሓዘቶ። ካብ ዘለዎ ተመጢጡ ኣብ ፍርናሽ ዝነበረ ሽጎማኑ ስሒቡ ቁሪ ከይኮና መታን ንኣካላ ከዲንዎ። ፌሩዝ ብኾፋ ንብዓታ ክትዛሪ ጀሚራ። እታ ኣብ ስእሊ ዝርእያ ዝነበረ ጓል መን ምዃና ኣይፈለጠታን። ስእሊ ሓንቲ ጽብቕቲ ጓል ስሒቡ ክርኢ ከም ዝጸንሐ ግን ጽቡቕ ጌራ ርእያቶ እያ። ስለዚ ከምልጥ ኣይክእልን እዩ። እቲ ስዒቡ ዝመጽእ ዝርርብ ኮፍ ኢሉ ተጸበየ። ላሕታት ድምጺ ናይ ፌሩዝ ምስ ተረርቲ ቃላት ክመጽዎ ተጸበየ። ኩሎም ቃላታ ክተሩ ጉድ እዮም። ንሜሮን ኣብ ዓለም ዝስዕርዎ ቃላት እንተሃልዮም ናይቲ ጨካን ኣለቃሒ ሃብተን ናይታ ዝፈትዋ ሰብ ፌሩዝን እዮም። በቃ እቶም ቃላት ተር ኢሎም ናብ ልቡ ኣትዮም ሃደሽደሽ እዮም ዘብልዎ። ኣብዚ ግዜ እዚ ግን ድምጺ ናይ ፌሩዝ ኣይከም ቀደሙን። ትሒቱ፣ ኣዝዩ ትሒቱ፣ ስርቕ ኣቢሉ ጠሚትዋ። ጸልማት እዩ ነይሩ። ደኒና ትነብዕ ከም ዘላ ክግምት ኣይተጸገመን። ፌሩዝ ስምዒታ እንተተሃስዩ ቃላት ስኢና ብትሑት ድምጺ እያ ትቑዝም። ሜሮነይ፣ ሕጂ ሕጂ ይርድኣኒ ኣሎ ኣዝየ ውሒደካ ከም ዘለኹ። ኣነ ስለ ዘፍቅረካ ይጨቓጨቐካ ይኸውን እየ። ንስኻ ድማ ትጭነቕ፣ ካብዚ ገዛ ድማ ትሃድም። ከምዚአን ሰባት ድማ ትደሊ። ንዓኻ ጌጋ የብልካን። እቲ ጌጋ ናተይ እዩ። በቃ ውሒደካ ኣለኹ። ኣነ ንዓኻ ምልእቲ ጓል ከም ዘይኮንኩ ጽቡቕ ገይረ ይፈልጥ እየ። ዘረባ ትቕጽል ነይራ። ኩሉ ቃላታ ናይ ምምራር ጥራይ እዩ። ሜሮን ምስማዕ ኣቋሪጹ ናታ ቻነል ዓጽዩ ካብ ውሽጢ ልቡ ዝወጽእ ዝነበረ ቃላት ክሰምዕ ናይ በይኑ ቻነል ከፈተ። እቲ ናይ ፌሩዝ ቃላት ምስቲ ዝነበረ ቃላቱ ሓዊሱ ክርዳእ እውን ይፍትን ነይሩ። ተዛሪባ ገዲፋቶ ናብ ፍርናሽ ከዳ። ደቂሳ ኣይኮነትን፣ ደኒና እያ ትነብዕ ነይራ። ንሱ ድማ ከይዱ ከረጋግኣ ኣይኮነን፣ ከቀባጥረላ ኣይደለየን። ምኽንያቱ ሽዑ ከረጋግኣ ከም ዘይክእል ጽቡቕ ገይሩ ስለ ዝተረድአ። ሜሮን ኣብ በይኑ ሓሳብ ጀሚሩ፣ ስለምንታይ ንሜላት ገዲፍዋ? ስለምንታይ ከ ምስ ፌሩዝ ፍቕሪ ከም ዝጀመረ ከሰላስል ዝኽሩ ከፈተ። ሜላት ናብ መገሻ ምስ ከደት እዩ ምስ ፌሩዝ ኣብ ሓደ ቦታ ተላልዩ። ንሱ ኣብ ዲያርኡ ዘስፈሮ ሓቂ፣ ፌሩዝ ብመልክዓ ኣዝያ ደስ ዝብል ባህሪ ዘለዋ ንሜላት ከም ዝሰዓረታ እዩ ኣዘንትዩ። ኣብ ዲያርኡ እውን ተደጋጋሚ ግዜ ከምኡ እዩ ጽሒፉ። ሜላት እታ ኣብታ ለይቲ ኣብ ኢንስታግራም ክሪኣ ዘምሰየ ጓል ኣይኮነትን ነይራ። ፈጺማ ኣብ ነብሳ ዘይትግደስ፣ ለይትን መዓልትን ንስራሕ ትቃለስ፣ ሓውሲ ወዲ ወዲ ኮይና ቁርብተይ ጓል ከብላ ዝኽእል ኩሉ ትዕድልታ ክሒዳ ናታ ፈይምነት ዘጥፈአት ጓል እያ ነይራ። ካብ ኩሉ ንሱ ዝጸልኦ ዝነበረ ድማ ቅርጻ እዩ ነይሩ። ሓደ ሓደ ግዜ እውን ስርሓ ከብጽሓ እንከሎ ነብሳ ኣለይ መለይ ስለ ዘይትብል ኣካላታ ከምቲ ንሱ ዝደልዮ ሽታ ይህቦ ኣይነበረን። ኣብ ግዜ ርክብ ዝገብሩሉ እውን ርእሳ ብኻልእ ሓሳባት ስለ ዝሰዓር ንጸወታ ኣዝያ ትዝሕሎ። ምሉእ ብምሉእ ብ0 ይስዕራ። ነዚ ከም ሓደ መመኽነይታ እንተገይርዎ፣ ብዓቢኡ እውን ከም ዓሙኡን ኣዲኡን ኣማኻሪቱን ኮይና ክትስምዖ ስለ ዝጀመረት፣ ሃደሽደሽ ዝበለ ልቡ ንፍቕሪ ሜላት ፎርፋይት ኣስዒርዎ እዩ። ፌሩዝ ግን እዚ ኩሉ ዘማልአት ጓል ኮይና እዩ ረኺብዋ። ልክዕ ስራሕ ኣይትፈቱን እያ። ስራሕ ዘይትፈቱ ክንሳ ንምቾት ድማ ከም ማያ ትሃርፎ። ሰይቲ ሃፍታም ኮይና ደቃ ክተዕቢ እዩ ነይሩ ሕልማ። ንሜሮን ድማ ከም ሓደ ኣንበሲት ተቐቢላ ዝበላ ዘረባ እያ ተገሪማ ትሰምዖ ነይራ። እዚ ተደመሮ እቲ ኩሉ ዝተዋህባ ናይ ጓል ትዕድልቲ ምልእቲ ጓል ኮይና ነቲ ፈካር ወዲ ምሉእ ብምሉእ ኣውዲቓቶ እያ። ንሜላት ክሒዱ ናብኣ ከም ዝንብርከኽ ዝገበረቶ ድማ በዚ ምኽንያት እዚ እያ። ሃንደበት ግን ዝነበሮ ሃብቲ በኒኑ ኣደዳ ዕዳን ክሳራን ኮይኑ ካብ ገፊሕ ገዛ ናብ ጸቢብ ገዛ ምስ ወሰዳ ክትንዕቆ ጀሚራ። ዘይኣመላ እውን ካብኡ ወጻኢ ምስ ካልኦት ኣወዳት ክትወጽእን ሻሂ ክትሰትን ጀሚራ። እዚ ኩሉ ኣብ ርእሲ ናይ ሜሮን እዩ ጸኒሑ። ሜሮን ካብ ሓሳብ ተበራቢሩ ተሲኡ ናብቲ ፍርናሽ ከይዱ ኣብ ጎና ኮፍ በለ። ፌሩዘይ፣ ንስኺ ንዓይ ፈጺምኪ ኣይትውሕድንን ኢኺ። የግዳስ ኣጋጣሚ ኮይኑ ዘይሎሚ ከምኡ ገይረ ክትረኽብኒ ብሓቂ ተሰሚዑኒ። ብዛዕባ እዛ ጓል ከዕልለኪ እየ። ስለምንታይ እየ ዝርእያ ነይረ? ከዘንትወልኪ ጽን ኢልኪ ጥራይ ስምዕኒ። ኣነ እውን ኣብ ውሽጠይ ዝኾነ ዝተሓብአ ነገር ክህልወኒ ኣይደልን እየ። ኩሉ ነጊረ ምሳኺ ነጻ ክኸውን እየ ዝደሊ። ኣብታ ግዜ እቲኣ ሓቂ ነጊሩ ክገላገል ከም ዘለዎ ዝተረድአ ሜሮን ብዛዕባ ሜላት ከዘንትወላ ጀሚሩ። 2 ዓመት ሙሉእ ኣብ ፍቕሪ ምስ ፌሩዝ ክጓዓዝ እንከሎ ንሜላት ዘኪሩ ኩሉ ኣጋጣሚታት ኣዕሊልዋ ኣይፈልጥን። ክሳብ እታ ሰዓት ብዛዕባ እታ ኣብ ህይወቱ ብዙሕ ቦታ ዝነበራ ሜላት ትበሃል ኣፍቃሪቱ ኣዕሊልዋ ዘይፈልጥ ምዃኑ ከቢድ ስክፍታ ኣሕዲሩ እዩ። ምስ ነገራኸ እንታይ ኢኺ ትብል? ካልእ ጽዕነት ኮኖ። ግን ዝመጸ ይምጻእ ብዓቢኡ ሕማቕ ነገር ስለ ዝረኸበትሉ ክነግራ ጥራይ ነይርዎ። ፌሩዘይ፣ ሓደ ዓቢ ነገር ከይሓባእኹ ክነግረኪ እየ። ዓቢ ነገር እዩ። ክንድቲ ዓቢ እውን ኣይኮነን። ማለት ኣነን ንስኽን ክሳብ ተፋቒርና ብሓንሳብ ዝነበርና ብዛዕባ ሕሉፍ ህይወትና ክንዛረብ ኮነ ክንሓስብ ስለ ዘይደሊ ኣዕሊለኪ ዘይፈልጥ እምበር ብኻልእ ኣይኮንኩን። እንታይ ኢኻ ክትነግረኒ ደሊኻ? ብዙሕ ነገር ኣብ ውሽጥኻ ከም ዘሎ ደኣ መዓስ ጠፊኡኒ። ንስኻ እኮ መቓብር ኢኻ። እንታይ ዶ ኣዕሊልካኒ ትፈልጥ ኢኻ? እታ ነባዒት ፌሩዝ ንብዓታ ጀረብረብ እናበለ ክትሰምዖ ድልውቲ ከም ዘላ ነጊራቶ። ኣጋጣሚታት ዝፈጠሮ እታ ትማሊ ኣብ ሕክምና ምሳይ ዝነበረት ጓል ሜላት ትበሃል ኣፍቃሪተይ ዝነበረት እያ። እንታይ? ሰንቢዳ ፌሩዝ። ኣይትሰንብዲ፣ ክነግረኪ እየ። ኣነ ካብ ዘይረኽባ፣ ካብ ዘይሪኣ 2 ዓመት ኣለኒ። እቲ ወዲ ሃንደበት ሒዙኒ ናብ ሕክምና ምስ ከደ ግን ዓርኩ ስለ ዝኾነት እዩ ጸዊዕዋ። እመንኒ፣ እዚ ኩሉ ንዓይ ሃንደበት እዩ ነይሩ። እዚ ኩሉ ድማ ኣብ ቅድሚኡ ዝድገም ዘረባ እዩ። ኣነ ዝሓሰኽዎ ነገር የለን። ናይ ምንታይ ሃንደበት ኢኻ ትብል ዘለኻ? ሃንደበት ፌሩዘይ፣ እመንኒ፣ ወላ ኣነ ሰንቢደ እየ ነይረ። ሜሮን ትንድርን ትሓርቕን ከም ዘላ ኣስተውዒሉ ኢዳ ክሕዛ ፈቲኑ። ፈንጺጋ ኢዳ ስሒባ። ከይትሕዘኒ፣ ንስኻ ሓደ መቓብር ምዃንካ ደኣ መዓስ ጠፊኡኒ? ሓንሳብ መወድእኒ ፌሩዘይ። ኣነ ኢንስታግራም ክርኢ ዝጸናሕኩ እኮ እሳ ድያ ኣይኮነትን ከረጋግጽ ስለ ዝደለኹ እየ። ምሽ ዶ? ምሳኻ ዘይኮነትን ኮፍ ኢላ ጸኒሓትኒ። ኣፍቃሪትካ ዝነበረት ጠፊኣትካስ ንሳ ድያ ኣይኮነትን ክተረጋግጽ ጸኒሕካ? ኖ፣ ከምኡ ኣይኮነን። ግን ምስቲ ኣነ ዝፈልጣ ተሓዋዊሳትንስ ከረጋግጽ ኢለ ክሪኣ ጸኒሐ። ሜሮን ዓፍራ ረጊጹ ሸተተት ኢሉ፣ በቃ ፋሕ ኢልዎ። ፌሩዝ ብሓንሳብ ነዲራ ገለ ኮይና ተቐይራ። ኣሃ፣ ስለ ዝተቐየረትካ ስሒብካ መዓኮራ ክትሪኣ ጸኒሕካ። ሓቀይ ድየ? ኣንታ ጓሓፍ፣ ኣነ እኮ ፌሩዝ እየ። ነገር ፋሕ ኢሉ። ሜሮን ካብታ ዘይጽበያ ሰብ ጓሓፍ ዝብል ጸርፊ ሰሚዑ። ፌሩዝ ክትወጽእ ማዕጾ ክትከፍት እንከላ ብኢዱ ከረው ኣቢሉ ሒዝዋ። ኣፍጢጣ ጠሚታቶ። ኣይትወፅን ኢኺ ኢልዋ። ነዲራ ገጻ ብሓንሳብ ዕንፍሩር ዝወፀ መሰለ። የዕንታ ቀይሕ ሕብሪ ተላቢሱ። ናበይ ክትከዲ ደሊኺ? ናብ ደስ ዝበለኒ። እንታይ ምልከተካ ንዓኻ? ኖ፣ ክትረግእ ኣለኪ ፌሩዝ። ንስኻ ንዓይ ብዛዕባ ምርግኣይ ክትነግረንን ኢኻ። እሞ ሕጂ ትወፅን ኢኺ። ነብስኺ ረኣዮ፣ ክዳን የብልክን። ኣይምልከተካን እዩ እኮ ኢለካ። ይምልከተኒ እዩ። ስሒቡ ኣብ ሳሎን ኮፍ ኣቢልዋ። ስምዒ፣ ኣነ ሓቂ ክነግረኪ ስለ ዘለኒ ነጊረኪ ኣለኹ። እመኒ ትእመኒ ናትኪ ጉዳይ እዩ። ድሓር ድማ፣ ሂሞ ድሓር ድማ እንታይ ኢኻ ክትብል ደሊኻ? ከምቲ ኣነ ሕድገት ዝገብረልኪ ሕድገት ክትገብሪ ተላመዲ። ከምዚኣ ከም ትብል ደኣ መዓስ ጠፊእኒ ጸኒሑ። ኣነ ግን ፌሩዝ እየ፣ ይጋገ ይእረም ድማ። ኣነ ድማ ሜሮን እየ፣ ይጋገ ይእረም። ምናልባት ግን እቲ ናትኪ ዓብዪ ገበን ተሸፊንኪ ከይህሉ። ክትሰዓዓሚ እኮ ብኣካል ረኺበኪ። ንዓይ ግን ስእሊ ክርኢ ስለ ዝረኣኽኒ ኢኺ ክንድዚ ትዛረቢ ዘለኺ። ፌሩዝ፣ ጌጋና ኣይንርስዕ። ሃንደበት ጠባዩ ተቐይሩ ሜሮን። ኣትሪሩ ዝሓዞ ኢዳ ፈኒዋ። በቃ ተሪሩ፣ ገጹ ብሓንሳብ ዓቲቡ፣ ቃላቱ እውን ቅይርይር ኢሎም። እታ ፈንጸቅጸቅ ክትብል ዝጸንሐት ፌሩዝ እውን ብሓንሳብ በረድ ክዕው ኢልዎ ኣስቂጣ። ኣብ መንጎ ክልቲኦም ስቕታ ነጊሱ። መን ይዛረብ ግድል ኮይኑ። ኣኻ፣ ስምዓኒ፣ ኣነ ከምኡ ስለ ዝገበርኩ ዲኻ ክትገድፈኒ ደሊኻ? ይቕሬታ ምሽ ሓቲተካ፣ ንምንታይ ከ ሕጂ ትዝክሮ ኣለኻ? ክዝክሮ ኣይደልን እየ። ኣብ ዘይገበነይ ገበን ክተሰክምኒ እንተፈቲንኪ ግን ግድን እየ ገበንኪ ክነግረኪ። ስምዕኒ ፌሩዝ፣ ብስማ ኣስተኻኺሉ ጸዊዕዋ። ደኒኑ ጸኒሑ እውን ሙሉእ ብሙሉእ ናብ ገጻ ጠሚቱ። ኣነ ሕጂ ከበድቲ ጸገማት ኣለውኒ። ስለዚ ነዚ ንኣሽቱ ነገራት ዝኸውን ሓይሊ የብለይን። ዋ ሜሮን፣ ብዛዕባ ሓዳርናስ ንኣሽቱ ነገራት ትብል ኣለኻ? ዓብዪ ኣይኮነን፣ ንሕና ኢና ነዕብዮ ዘለና። በቃ ኣነ ንጹህ እየ። ካባኺ ርሒቑ ንዘሎ እምነት ምለስዮ። ኣነ ይኣምነኪ እየ። ምስ ኩሉ ኣበራትኪ ተቐቢለኪ እየ። ንስኺ እውን ክትቅበልኒ ፈትኒ። ኣነ እንታይ ኣበር ኣለኒ ድዩ? ፌሩዝ፣ ኣበር ዘይብሉ ፈጣሪ ጥራይ እዩ ንጸዋወር እየ ዝብለኪ ዘለኹ። ተረዲእኪ ዶ? ድሕሪ እዛ ቃል ኣብ መንጎ ክልተ ሰብ ሓዳር ድምፂ የለን። ስቕታ ኮይኑ። በቃ ስቕስቕ ኮይና ገዛ። ሜላት ንግሆ ቀልጢፋ እያ ተበራቢራ። ሰዓታ ሪኣ 8 ናይ ንግሆ ስለ ዝነበረ ናብቲ ሙሉእ ለይቲ ቴሌፎን ከይተቐበለቶ ዝሓደረት ክትድቅስ ከላ ግን ደሓን ከም ዝኾነት ንግሆ ናብ ስራሕ ክትመጽኦ ምዃና ሓቢራቶ ዝሓደረት ኣፍቃሪኣ ሳይሞን ክትከይድ ክዳውንታ ክትቀያየር ጀመረት። ሜላት ቀጻሊ ምሸት ምሸት ክትድቅስ ከላ ንጽባሒቱ ጌራቶ ትውዕል ክዳውንቲ ብግቡእ መሪጻ ፈልያ ዓጺፋ በይኑ ፈልያቶ እያ ትሓድር። ምስቲ ዘምሰየቶን ዝሓደረቶን ግን ነዚ ክትገብር እውን ፈጺማ ዕድል ኣይረኸበትን። ሕጂ ክዳን ክትቅይር ጥራይ 2 ሰዓት ከድልያ እዩ። ዝበዝሐ ግዜ ተሕልፎ ኣብ ምምራጽ ክዳን እዩ። ብውሕዱ ሓሙሽተ ግዜ ክዳን መሊሳ ክንድኡ ድማ እያ ተውጽኦ። ኣብ መወዳእታ እውን እስከ ደሓን ኢላ እምበር ልክዕ ተጽብቐለይ ረኺበ ኣለኹ ኢላ ኣይኮነትን ጌራቶ ትወጽእ። ክዳውንቲ ክትመርጽ ምስ ጀመረት ሞባይላ ደጋጊማ ክትድውል ሰምዐታ። ናብ ጣውላ ሰጎመት። ሞባይል ኣልዒላ ረኣየታ። ሳይሞን እዩ ዝድውል ነይሩ። ተቐቢላ ትመጽእ ከም ዘላ እውን ነጊራቶ። ክትክደኖ ኣብ ርእሳ ኣቐሚጣቶ ዝነበረት ክዳውንቲ ግድፍ ኣቢላ ሃንደበት ተዓጺፈን ዝጸንሓኣ ናይ ላዕልን ናይ ታሕትን ቱታ ክዳን መሊሳ ጨጉራ ኖርማል ኣትሒዛ ሞባይል ኣብ ኢዳ ሒዛ መፍትሕ መኪና ኣልዒላ ብፍጥነት ናብ ሊፍት ሰጎመት። መኪና ኣልዒላ ድማ ናብ ኦፊስ ናይ ሳይሞን ከደት። መኪናኣ ፓርክ ኣይትገብርን እያ። ሰራሕተኛታት ናይ ሳይሞን ጽቡቕ ገይሮም ስለ ዝፈልጥዋ መኪና ቅልቅል ምስ በለት ብጉያ ከይዶም እዮም ዝቕበልዋ። እቲ ትህቦም ክብርን ትህቦም ሰልድን ኣብ ርእሲኣ ክብሪ ከሕድሩ ገይርዎም እዩ። ኣይ ከም ቀደማን ጽቡቕ ጌራ ሰላም ከይበለቶም መፍትሒ ገዲፋትሎም ናብ ሊፍት ተሰቒላ ንላዕሊ ተሰቕለት። ኣብ ኦፊስ ናይ ሳይሞን ድማ ተብተብ እናበለት ኣተወት። ሳይሞን ርኢ ምስ ኣበላ ሰንብድ ኢሉ ተሲኡ ሓቒፉ ሰዓማ። ንሳ ግን ተሓቒፋ እምበር ኣይሓቖፈቶን። ተቓላጢፋ ግን ኮፍ ኢላ ደኒና ስቕ በለት። ምድናና ንሳይሞን ሕፍረት እዩ ዝብል ትርጉም ሂብዎ። ስለ ገዲፋቶ ዝኸደት ሓፊራ ዝደነነት እዩ ዝመስሎ። እቲ ሓቂ ግን ከምኡ ኣይነበረን። እቲ ውትፍ ውትፍ ዝብላ ዝነበረ ትንፋሳ ክተህድኣ ትቃለስ ነይራ። መዓስ እያ ካብ ገዛኣ ብናህሪ ወጺኣ ዝመጸቶ ንጹር ኣይኮነን እምበር፣ ገለ ክትብሎ ስለ ዝደለየታ ከይትህወኽ እሞ ከይትጋገ ፈሪሓ ኮፍ ኢላ ንትንፋሳ ትቋጻጸር ነይራ። ምድናና ምስ ነውሐ፣ ሳይሞን እውን ኣትኪሉ ክጥምታ ጀመረ። ገለ ዘይርጉእ መንፈስ ከንብበላ ክኢሉ፣ ትንፋሳ ረበሽቲ ኮይኖም ይወጹ ከም ዝነበሩ ተመልከተ። ሚሉ፣ ደሓን ዲኺ? መልሲ ረኸበን። ኢዳ ጌራ ሓንሳብ ክጸንሕ ነገረቶ። ደኒና ስቕ ቀጸለት። ንሱ ድማ ብፍርሒ ይጥምታ። ሜሉ፣ ደሓን ኣይኮናን ዲና? ሓንሳብ፣ ሓንሳብ እንዶ ስቕ በል። ሓንሳብ ስቕ በል። ደኒና ገላያ ትእዛዝ ኣሕሊፋትሉ። ብየማነይቲ ኢዳ ጌራ ኣፍ ልባ ደጊፋ ትንፋሳ ክትቋጻጸር ተቓለሰት። ሳይሞን ጠባያ ጽቡቕ ገይሩ ስለ ዘጽንዓ፣ ገለ ኣብ ቢዝነስ ከሲራ ኣላ ማለት እዩ። ስለዚ ከም ኩሉ ግዜ ከረጋግኣ ኣለኒ ኢሉ ብምሕሳብ ካብ ዝነበሮ ሴዳ ተሲኡ ናብ ፍሪጅ ከይዱ ማይ ሒዙ ተመልሰ። ኣብ ኢዳ ሂብዋ ድማ ናብ ሴድኡ ከይዱ ኮፍ በለ። ኣብ ዘለዎ ኣብ ኢዱ ፒሮ ሒዙ ካብ ኣጻብዕቱ ነታ ፒሮ እናዘረ ሕቖኡ ምሉእ ብምሉእ ተጸጊዑ ክትዛረብ ይጽበያ ነይሩ። ሜላት ድሕሪ 20 ደቓይቕ ዝተረጋግአት ምስ መሰላ፣ ገጻ ናብኡ ጠውያ ኣትኪላ ጠመተቶ። እቲ ዝገርም ነገር ኣብ ቅድሚኣ ዝነበረ ሳይሞን ምስሊ ናይ ሜሮን ኣርእይዋ። ሕጂ እውን ምርግጋእ ከም ዘድልያ ፈሊጣ ድኒና ስቕ በለት። ሳይሞን ክዛረብ ኣይመረጸን። ተተዛሪቡ ብዓውታ ስለ ትምልሰሉ፣ ከም ኩሉ ግዜ ክትረጋጋእ ስቕ ኢሉ ጥራይ ክጽበያ ነይርዎ። ተጸቢዋ፣ ተረጋጊኣ ክትዛረብ ወሲና። ትማሊ ብጣዕሚ ይቕሬታ፣ ዝኾነ ነገር ኣጋጢሙኒ እየ ገዲፈካ ከይደ። ኣብ ምድናና ዝወሰነቶ ዘረባ ገዲፋ ካልእ ዘረባ ምሂዛ። ደኒና እንከላ ዝወሰነቶ ዘረባ እቲ ሓቢኣትሉ ዘላ ሓቂ ምንጋር እዩ ነይሩ። ገጹ ምስ ጠመተት ግን እቲ ነገር ከይከርር ፈሪሓ ብኻልእ ጉዳይ ከም ዝኾነት ክተረድእ ተቓለሰት። ኖ ሚሉ፣ ኣነ እኮ ስለ ዝተሻቐልኩ እየ። ደሓን ዲኺኸ? መንፈስኪ ብጣዕሚ ርቡሽ ኣሎ። ንዓይ ብዘይካኺ መን ኣለኒ ድዩ? ንስኺ ኢኺ እኮ ሰበይ። ንዓኺ ዘይገበርኩ፣ ንዓኺ ዘይሓገዝኩ ንመን ክገብርን ክሕግዝን ትጽበይ? ክትነግርኒ ኣለኪ ኩሉ ዘጋጠመኪ። እመንኒ፣ ኣነ ኩሉ ነገር ክፈትሓልኪ እየ። ይኣምነለይ ሳሚ ሓወይ፣ ንስኻ ደኣ ኩሉ ነገር ምዃንካ ይፈልጥ እንድየ። ግን ደሓን፣ ኣነ ቁርብተይ ክሳራታት ስለ ዘጋጠመኒ እየ፣ ብኻልእ ኣይኮንኩን። ክሳራ ዲኺ ዝበልኪ ሚሉ? ዝመጸ ይምጻእ ክሳራ፣ ከመይ ጌርኪ ትጭነቒ? እሞ ድማ ኣነ እንከለኹ ከመይ ዲኺ ርሒቕክኒ ዘለኺ? እዋእ ሚሉ! ንሱ ናይ ልቡ ይዛረብ ነይሩ። ንሳ ግን ልባ ኣርሒቑ መሕብኢ ክኾና ዝሓሰበቶ ምኽንያታት ተቕርብ ነይራ። እዚ እውን መሊሱ ንልባ ካልእ ስምዒት ፈጠረላ። ኣብ ሳይሞን ዘለዋ ክብሪ ክንድቲ ትርእዮ ዘላ ጥራይ ኣይኮነን። ሳይሞን ንሜላት ይትረፍ ዶ ሃብቱ ህይወቱ እውን ዝኸፍለላ ሓቀኛ ኣፍቃሪ እዩ። ንሳ ግን ንዕኡ ከምኡ ኣይኮነትን። 2 ዓመት ሙሉእ ካብ ሜሮን ተፈልያ ክተሕልፎ እንከላ ነብሳ እምበር ልባ ምስ ሳይሞን ኣይነበረን። ቀሪበ ኣለኹ ክርስዖ ኣብ ዝበለትሉ ግዜ ድማ ንኸይትረኽቦ ገዝኣ ርሒቓ ዝነበረት ሜላት ሃንደበት ኣብ ሕክምና ነቲ ዘይትደልዮ ሰብ ረኺባ ፍቕራ ክሕደስ ፍለጣ ነይሩ። መሊሳ ድማ ገጹ ምስ ረኣየት ከቢድ ድንጋጸ እውን ስለ ዝዓሰላ ሙሉእ ልባ ምስ ሜሮን ጥራይ እዩ ነይሩ። ኖ ሳይሞነይ፣ ብዙሕ ኣይተጨነቕኩን። ዓቕመይ እዩ፣ ደሓን ንሱ ንግደፎ። እንታይ እዩ፣ ሰብ ድዮም ጠሊሞምኺ? በጃኺ ንገርኒ፣ ኣነ ተሻቒለ ኣለኹ። ኖ ከምኡ ኣይኮነን፣ ኖርማል እዩ ሳይሞነይ። ተኺኢልካ ግን ሕጂ ኣቑርሰኒ። ካብታ ዘረባ ክትሃድም ደለየት። ዝኾነ ምኽንያት ክትህቦ ኣይደለየትን። ሜሉ፣ ትርሕቕኒ ኣለኺ ሓቀይ? ኣነ ሳይሞን እየ፣ ኣብ ካምፓላ ድላየይ ክገብር እኽእል እየ። እዚ ከም ዝገብር ድማ ንስኺ ትፈልጢ ኢኺ። መን እዩ ጠሊመኪ? በዓል ዳንኤል፣ በዓል ሚካኤለ ድዮም ጠሊሞምኺ? ኣይትቕረብዮም እኳ እብለኪ ነይረ። ንገርኒ ሕጂ እቲ ዘጋጠመ። ሜላት ሰንቢዳ ጠሚታቶ። እዋእ ሳሚ፣ መን ተጠሊመ ኢልካ? እዞም ሰባት እንታይ እዮም በዲሎምኻ? ኣነ ካልእ ጉዳይ እዩ ዘለኒ፣ በጃኻ ንዓናይ ንቑረስ። ተሲኣ ገዲፋቶ ወጸት። ንሱ እውን ኣርከባ። ሳይሞን ዝኾነ ነገር ኣጋጢምኒ ክትብሎ እንከላ፣ ቀዳሞት ዝሰምዮም ሰባት በዓል ሚካኤለ ዳንኤል ዝብሎም እዮም። ምስኡ ስኒት ስለ ዘይብሎም፣ ኣዝዩ እውን ስለ ዝጸልኦም፣ ንሳ ምስኦም ትቐርብ ምዃና ደስ ኣይብሎን እዩ። ኣይትኺዲ ኢሉ ክኽልክላ ኣይደልን እዩ። ቀስ ገይሩ ግን ካብኦም ከርሕቓ ይደሊ እዩ። ኣብታ ግዜ ግን ተሃንዲዱ ስሞም ምጽውዑ ከም ዝተጋገየ ተረዲእዎ፣ ጉያ ወሲኹ ናብ ሜላት ከይዱ ኣብ ሊፍት ሓቒፍዋ ንታሕቲ ወረደ። ብኹሉ እንትናኣ ንዓ ትትክእ ከም ዘየላ ናብዛ ምድሪ፣ ካብ ደም ተመሲልኪ እትነብዒ ኣይኪ ዘይመሓበርክኒ ትደመኽቲ ወርሒ።